سلام كبرات تخاتلتي داسني اكسترا نحجي بستدالو علتاو زيناتات اسمرا زوص حبريتا اب ኢትዮጵያ ዘሎ ኩነታት ዳግማይ ሜልሲ ዶክተር ደብረጽዮን ገብረ ሚካኤል ትራምፕ ስልጣኑ ከረክብ ምውሳኑን ካልእን ዝድህስስ ዜናታት ሒዘልኩም መጽለኹ ኣብዛ ቻናል ናይ ወትር ተኸታተልትን ምዃን ድማ ሰብስክራይብ ክትገብሩ ብኽብሪ ይዕድመኩም። ኣብ ኤርትራ ዝርከብ ኤምባሲ ኣሜሪካ ዜጋታቱ ትማለ ምሸጥ ጥንቃቐ ክገብሩ ከም ዝሓተተ ተፈሊጡ። እቲ ኤምባሲ ኣብ ዕላው መርበብ ሓበሬቱ ኣብ ዘውፅኦ ጽሑፍ ኣብ ገለ ከባቢታት ኣስመራ ዝርከቡ ሓለውቲ ጸጥታ ካብ ሰብ መዚ ኤርትራ ብዝመጾም ትእዛዝ መሰረት ንነበርትታ ከተማ ትማለ ምሸጥ ካብ ገዝኦም ከይወጹ ከም ዝሓበሩ ድሕሪ ምግላጽ ዜጋታት ሕብራት መንግስታት ኣሜሪካ እውን ኣብ ምንቅስቓሶም ልዑል ጥንቃቐ ክገብሩን ኣብ ገዝኦም ክጸንሑ ከምኡ ድማ ግድነት እንድሕር ኮይኑ ጥራይ ክጎሹ ከም ዘለዎም ሓቢሩ እዩ። ዜጋታት ሕብራት መንግስታት ኣሜሪካ ኣብ ዞም ኣብጽንሕሉ እዋን ሓድሽ ዜናታት ክከታተሉ ከምኡ ድማ ኣብ ከባቢኦም እንታይ የጋጥም ከም ዘሎ ክፈልጡ ከም ዘለዎም ኣጠንቂቑ ትማል ምሸት ካብ ገዛ ከይትወጹ ክብል ዝሓበረ። እዚ ኤምባሲ ኣሜሪካ ዘውፅኦ ሓበሬታ ከዓ ጠንቁ እንታይ ምዃኑ እቲ ኤምባሲ ዘይሓበረ ኮይኑ ብወገን ሰብ መዚ ኤርትራውን ንምንታዩ ተቐመጥቲ ኣስመራ ትማል ምሸት ካብ ገዛኹም ከይትወጹ ዝተባሃሉ ዝኾነ ዝወፀ ሓበሬታ የለን። ብዛዕባ እዚ ጉዳይ ከዓ ማሕበራዊ ገጻት ኢንተርኔት ብዙሕ ይዘርጋሕ ዘሎ ኮይኑ ጭቡጥ ሓቅነቱ ዝተረጋገፀ ዜናታት ኣብ ዝረኸብናሉ ከዓ ሒዝናልኩም ክንመፂና። ሕብራት መንግስታት ኣሜሪካ መንጎ መንግስቲ ፌደራልን ክልል ትግራይን መንጎኛ ክትከውን ሓቲታ። ኣብ ኢትዮጵያ ተኸሲቱ ዘሎ ውግእ ይቕጽለሉ ኣብ ዘሎ እዋን ናብ ጎረባብቲ ሃገራት ዝተሰደዱ ተቐማጦ እቲ ውግእ ዝካየደሉ ዘሎ ክልል ትግራይ እንዳዘየደ ኣብ ዝመጻሉ ዘሎ ግዜ ብዙሓት ናይ ዓለምና ውድባትን እቲ ውግእ ብሰላማዊ መንገዲ ክፍታሕ ሕቶታት ኣብ ምቕራብ ዝርከባ። ካብዚኦም ድማ እቲ ውድብ ሕብረት ኣፍሪቃ ኣብ መንበሩ ዘሎ ፕሬዚዳንት ደቡብ ኣፍሪቃ ራማፎሳ ሓደ ኮይኑ ኣብ ዝሓለፈ ዜናታት ገሊጽናዮ ከም ዝነበርና ከዓ ናብ ኢትዮጵያ ልኡኽ ክሰድድ ኢሉ ነይሩ። ሕጂ ኣብ ቤት ምኽሪ ሃገራዊ ጸጥታ ኣሜሪካ ብመንገዲ ዕላው ናይ ማሕበራዊ ገጻት ኢንተርኔት ሕሳባት ገይሩ ኣውፂኡ ኣብ ዘሎ ሓበሬታ ሕብራት መንግስታት ኣሜሪካ ኣብቲ ኣብ ኢትዮጵያ ዝካየድ ዘሎ ኩናት ከም መንጎኛ ኮይና ክትቀርብ ከም ዝጽውዕ ከምኡ ድማ ሕብራት መንግስታት ኣሜሪካ እቲ ስትራቴጂካዊ ግጭት ከብቅዕ ፕሬዚዳንት ደቡብ ኣፍሪቃ ራማፎሳን ሕብረት ኣፍሪቃን ዝተወስደ ስጉምቲ ሙሉእ ብምሉእ ከም እትድገፍ ሓቢራ። እዚ ከምዚ ኢሉ እንከሎ ድማ ቤት ምኽሪ ጸጥታ ውድብ ሕብራት ሃገራት ሎሚ ሰሉስ ብዛዕባ እቲ ኣብ ኢትዮጵያ ክልል ትግራይ ዘሎ ኩነታት ኣመልኪቱ ንህዝቢ ክፉት ኣብ ዘይኮነ ሚስጢራዊ ኣኼባ ክጽመድ ምዃኑ ተገሊጹ ዘሎ ኮይኑ ድሕሪ እቲ ኣኼባ ከዓ መግለጺ ክወጽእ ዲ ኣይኮነን ግና ዝኾነ ዝተፈልጠ ነገር የለን። ከም ዝፍለጥ ሓላፊ ውድብ ሕብራት ሃገራት ዝኾነ አንቶኒዮ ጉተሬሽ ዝሓለፈ ሰሙን መንግስቲ ኢትዮጵያ ናብ ክልል ትግራይ ሰብኣዊ ሓገዝ ክእቱ ከፍቅድ እቲ ዝካየድ ዘሎ ውግእ ከዓ ከቋርጽ ሓቲቱ እዩ ነይሩ። ካልእ ምስ ውድብ ሕብራት ሃገራትን ኩነታት ናይ ኢትዮጵያን ብዝተሓሓዝ ድማ ፌደራላዊ መንግስቲ ኢትዮጵያ ኣብቶም ኣብ ውድብ ሕብራት ሃገራት ከም ዓቃብ ሰላም ተዋፊሮም ዝነበሩ ወተሃደራቱ ተወለድቲ ትግራይ ዝኾኑ ኣባላት ፀዊዑ ንኣዲስ ኣበባ በመምላሱ መርመራ ይግበረሉ ከም ዘሎን እንድሕር መንግስቲ ከዓ ነቶም ዝፀውዖም ብሰንኪ ብሄሮም ዝኾነ በደል ፈጺምሎም ከም ዓሌታዊ ኣድልዎ ስለ ዝሕሰብ እቲ ሃገር ብውድብ ሕብራት ሃገራት ስጉምቲ ክውሰደላ ከም ዝኽእል እያ ሓንቲ ፎሬን ፖሊሲ እትበሃል ማዕከን ዜና ዝሓበረት። ክሳብ ሕጂ ግና ብዛዕባ እዚ ምስሓብ ተወለድቲ ትግራይ ዝኾኑ ኣባላት ዓቃብ ሰላም ኣመልኪታ ኢትዮጵያ ዝሃበቶ ዝኾነ መግለፂ እኳ እንተዘየለ ብውድብ ሕብራት ሃገራት ግና መርመራ ይግበረሉ ከም ዘሎ እዩ ተገሊጹ። ሕጂ እውን ካልኣይ ግዜ መራሒ ክልላዊ መንግስቲ ትግራይ ዝኾነ ዶክተር ደብረጽዮን ገብረ ሚካኤል ሓይልታት ጸጥታ ትግራይ ኢዶም ንኽህቡ ዳግማይ 72 ሰዓታት ተዋሂቦም ኣሎ ንዝብል መጠንቀቕታ ቀዳማይ ሚኒስትር ኢትዮጵያ ዶክተር አብይ አሕመድ ብምንጻግ ኣብቲ ዝካየድ ዘሎ ኩናት መንግስቲ ክልል ትግራይ ቃልሱ ከም ዝሕይል ተዛሪቡ። ኣብዚ ዶክተር ደብረጽዮን ገብረ ሚካኤል ነቲ መቐለ ተኸቢባ ኣላ ዝብል ዜና ካብ ሓቂ ዝረሓቐ ዝብል መልሲ ዝሃበሎ መልእኽቲ ንማዕከን ዜና አጃንስ ፍራንስ ፕረስ ብመንገዲ ናይ ጽሑፍ መልእኽቲ ብዛዕባ እቲ 72 ሰዓታት መጠንቀቕታ ኣመልኪቱ ኣብ ዝሃቦ መልሲ መን ምዃንና ኣይፈለጥን እዩ ንሕና ሰብ መትከል ኢና መሰር ርእሰ ምሕደራ ክልልና ንምውሓስ ክንመውት ድማ ድልዋት ኢና ክብል እዩ ንማዕከን ዜና አጃንስ ፍራንስ ፕረስ መልሲ ሂቡ ዝርከብ። ኣብዚ ሰለስተ ሰሙን ኣቁፂሩ ዘሎ ሓይልታት መንግስቲ ኢትዮጵያን ሓይልታት ጸጥታ ትግራይን ዘካይድዎ ዘለዉ ኩናት ብመዓት ዝቑጸሩ ሰባት ሞይቶም ክኾኑ ከም ዝኽእሉ እዩ ዝግለጽ ኮይኑ ግና ናይ ደገ ማዕከናት ናብቲ ክልል ከይኣትዋ ብመንግስቲ ፌደራል ኩልኩላት ዘለዋ ብምዃነን ክሳብ ሕጂ ህይወቶም ዝሰኣኑ ብልክዕ ቁፅሮም ከም ዘይፍለጥ እዩ ዝግለጽ። እዚ ይኹን እምበር ብሰንኪ እቲ ውግእ ተመዛቢሎም ዝርከቡ ዜጋታት ናብ ሱዳን ኣትዮም ብምህላዎም ክሳብ ሕጂ ቁፅሮም ልዕሊ 40,000 ይበፂሑ ዘሎ።
ኣብ ኣሜሪካ ኣብዚ ወርሒ ዝተኻየደ ፕሬዝደንታዊ ምርጫ ብዓወት ጆ ባይደን ካብ ዝዛዘማት ሒዙ እቲ ሕጂ ፕሬዝደንት እታ ሃገር ዘሎ ዶናልድ ትራምፕ ስዕረቱ ምእማን ኣብዩ ነቲ ሰላማዊ ምስጋር ናይ ስልጣን ዝኾነ ልሙድ መስርሕ ክዕንቅፍ ይጸኒሑ። ሕጂ ግና ፕሬዝደንት ዶናልድ ትራምፕ ንመጀመርታ ግዜ እቲ ንሰላማዊ ምስጋር ስልጣን ዘቀላጥፍ ናይ ፌደራል መንግስቲ ዝኾነ ኤጀንሲ ስርሑ ክገብር ኣፍቂዱ ከም ዘሎን ምስጋር ስልጣን ከዓ ከካይዲ ብምባል ብኻልእ መንገዲ ዶናልድ ትራምፕ ንመጀመርታ ግዜ ስልጣኑ ከረክብ ተቐሪቡ ከም ዘሎ ዝሕብር መግለጺ ኣውጽኡ። እዚ ክሳብ ሕጂ ቃል ብቃሉ ተሳዒረ ዘይበለ ዘሎ ዶናልድ ትራምፕ ቃልሰይ ገና ቀጻሊ ዘሎ ብምባል ብሕጂ እውን ገና ብዛዕባ እቲ ዝነበረ ምርጫ ምጥርጣርን ምሕታትን ከም ዘይገድፎ እኳ እንተገለጸ ስልጣን ከሰጋግር ግና እቲ መስርሕ ክጅመር ብምፍቃዱ ንመጀመርታ ግዜ እቲ ፕሬዝደንት ስልጣኑ ከረክብ ተበግሶ ኣርዩ ዝርከብ። እዚ ማለት ከዓ ሕጂ እቲ ፕሬዝደንት ክኸውን ተመሪጹ ዘሎ ጆ ባይደን ክሳብ ብዕሊ ዕለት 20 ወርሒ ሓደ ስልጣኑ ዝርከብ ናይ ጸጥታ ሓበሬታ ክለዋወጥ ምስ ዝተፈላለዩ ሓለፍቲ ክራኸብ ከምኡ ድማ ስልጣን ብሰላማዊ መንገዲ ክርከብ ስርሑ ብጽፉፍ ከቀላጥፍ ይክእሎ። ሚኒስትሪ ጉዳያት ወጻኢ ስዑድ ዓረብ ወራሲ ዓራት እታ ንግስነት ዝኾነ ልዑል መሐመድ ቢን ሰልማን ምስ ቀዳማይ ሚኒስትር እስራኤል ቤንያሚን ኔታንያሁ ተራኺቡ ንዝብል ወረ ሓቅነት የብሎን ክብል ይነጺግዎ። ነዚ ኣመልኪቱ ከዓ ሚኒስትር ወጻኢ ጉዳያት ስዑድ ዓረብ ዝኾነ ልዑል ፈይሰል ቢን ፈርሓን አል ስዑድ ምስ ቀዳማይ ሚኒስትር እስራኤል ቤንያሚን ኔታንያሁ ዝኾነ ዓይነት ምስጢራዊ ርክብ ከም ዘይተኻየደ ክዛረብ እንከሎ ቀዳማይ ሚኒስትር እስራኤል ቤንያሚን ኔታንያሁ ድማ ካብ ከተማ ቴል አቪቭ ብናይ ብሕቲ ነፋሪት ኣብ ሓዳስ ወደባዊ ስዑዳዊት ከተማ ኒዮም ምስ ወራሲ ዓራት ስዑድ ዓረብ ተራኺብ ከዝብል ወረ መልሲ ካብ መሃቢ ተቆጢቡ። እዚ ብሚኒስትር ትምህርቲ እስራኤል ናብ ቃልዕ ዝወፀ ርክብ ቀዳማይ ሚኒስትር እስራኤልን ወራሲ ስዑድ ዓረብን ክሳብ ክንዲዚ ኣዛረበ ኮይኑ ብዙሕ ሸፈነ ክረኽበሉ ዝኽኣለ ቀንዲ ምኽንያት ከዓ ስዑድ ዓረብን እስራኤልን ክሳብ ሕጂ ብዕሊ ዝኾነ ዲፕሎማስያዊ ርክብ ዘይጀመረ ተጻላእቲ ሃገራት ዝሕሰባ ብምዃነን እዩ። ከም ዝፍለጥ ፕሬዝደንት ኣሜሪካ ዶናልድ ትራምፕ እዘን ክልተ ሃገራት ዲፕሎማስያዊ ዝምድና ክገብራ ሓያል ፀብቂ ክገብር ይጸኒሑ። ኣብ ታይዋን በሽሓት ዝቆጸሩ ሰልፈኛታት ነቲ ታይዋን ስጋ ሓሰማ ካብ ኣሜሪካ ከኣቱ ዘፈቀድ ሕጊ ምጽዳቑ ከቃወሙ ናብ ጎደናታት ከም ዝወጹ ተፈሊጡ። እዚ ዝኾነሉ ዘሎ ምኽንያት ድማ ፕሬዝደንት ታይዋን ዝኾነ ጻይ ምስ ኣሜሪካ ኣብ ዝገበረቶ ናይ ሸቐጥ ስምምዕ እቲ ንዓመታት ዝጸንሐ እገዳ ናይ ኣሜሪካ ናይ ሓሰማ ስጋ ኣልዒላ ኣሜሪካ ናብ ታይዋን ስጋ ሓሰማ ከተመጽእ ብምፍቃዳ እዩ። ኣብ ኣሜሪካ ኣብ ዕዳጋታት ክሽየጥ ፍቁድ ዝኾነ ስጋ ሓሰማን ስጋ ከብትን ስጋ ንምዕባይ ኣብ ጥቕሚ ዝውዕል ራክቶፓሚነ ዝበሃል ባእታ ዝውጋእ ኮይኑ ታይዋን ከዓ ብሰንኪ ናይ ጥዕና ስጋኣታት ነቲ ናይ ኣሜሪካ ስጋ ሓሰማ ኣጊዳ ድሕሪ ምጽናሕ ሕጂ ዳግማይ ካብ ዝመጽእ ወረ ሓደ ብዕሊ ኣፍቂዳ ተያዘላ። ሰልፈኛታት ከዓ መንግስቲ እቲ እገዳ ከልዕሎ ኣይነበሮን እቲ ስጋ ጥዕናዊ ኣይኮነን ብምባል እዮም እቲ ሓድሽ ሕጊ ተላዒሉ ዳግማይ እገዳ ክግበር ዝሓቱ ዘለዉ። ከም ዝፍለጥ ካብ ኣሜሪካ ዝመጽእ ስጋ ሓሰማ ራክቶፓሚነ ዝበሃል ባእታ ዘለዎ ብምዃኑ ኣብ ሕብረት ኤሮጳ ኩልኩል ኮይኑ ኣብ ሃገራት ኤሮጳ ከዓ እዚ ከምዚ ዓይነት ባእታ ዘለዎ ስጋ ሓሰማ ብሰንኪ ኣብ ጥዕና ከምጽኦ ዝኽእል ሳዕቤናት ዝተኸልከለ እዩ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።